ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ዝኾነ ንሰብ ፍልጠት ሕተቱ ዝብል መደብ መጺና ኣለና። ምሳና ሸኽ መሓመድ ዓብደላ ኣሎ። ሰላም ዓለይኩም ወረሕመቱላሂ ወበረካቱ። ሸኽ መሓመድ። وعليكم السلام ورحمة الله وبركاته. مرحبا، أهلا وسهلا. ያ ኣህለን ወሳህለን ሸኽ መሓመድ፣ እንኳዕ ደሓን መጻኻ እናበልኩ፣ እዚ ወርሒ እዚ ንህለ ዳርጋ ከይደ ከይደ ይብል ኣሎ፣ ሸውዓተ መዓልቲ ኸውን ተሪፍና ኣሎ ማለት እዩ። እስኪ ብዛዕባ ናይዚ 10 ኣዋኽር ረመዳን፣ ናቱ ካብተን ካልኦት ፍልይ ዘብሎ ነገራት እንታይ እዩ? ተይ 10 መዓልቲ እዚ ኣብተን ዝሓለፋ ሰሙናት ዘይተጠቐመ ሰብ ወይ ተቕሲር ዝገበረ ሰብ ከኒ ኣብዘን 10 መዓልቲ እንታይ ክገብር ይኽእል? ምናልባት ኣስፋሕ ኣቢልካ ብዛዕባ እዚ እንተትዛረበልና። بسم الله الرحمن الرحيم. الحمد لله، وصلى الله وسلم وبارك على نبيه ومصطفاه وآله وصحبه ومن والاه، وبعد. ኣብ ድኾነ ግዜ ትወሃበሉ ቀዳማይ ኣሎ፣ ማእከላይ ኣሎ፣ ናይ መጨረሽታ ኣሎ። ኣብቲ ቀዳማይ እንድሕር ከተርክብ ዘይከኣልካ ወይ ሕምቀት ኣርኢኻ፣ ኣብቲ ካልኣይ ክትትክኦ ትኽእል። ኣብ ቀዳማይን ካልኣይን እንድሕር ብሸለልትነት ኣሕሊፍካዮ፣ ኣብታ ናይ ሳልሰይቲ ናይ መጨረሽታ ደላ ኣብኣ ዕድል ኣላ። ንዓኣ ሸተት እንድሕር ኣቢልካያ ድማኒ፣ ኩሉ እቲ ክትጥቀመሉ ትኽእል ዝነበርካ፣ እሱ ኩሉ ኣጥፊእካዮ ኣለኻ ማለት እዩ። እቲ ዕድል ዝነበረካ፣ ንዕኡ ሰንዲኻዮ ኣይተጠቀምካሉን ኣለኻ ማለት እዩ። ንሕና ወርሒ ረመዳን ረብል ዓለሚን 30 መዓልቲ እዩ ገይርልና። 30 መዓልቲ ወይ 20 ወይ ወርሒ ንበሎ። እተን ቀዳሞት 10 መዓልቲ ኣለዋ። እተን ካልኣይቲ 10 ድማ ኣላ፣ ሳልሰይቲ ድማ ኣላ፣ ያኒ ናይ መጨረሻ ሳልሳይ ኣፍ። 10። እወ። ሕጂ እቲ ካብ መጀመርትኡ ሓቦ ገይሩ ዝተቓለሰ ወዝቕጽል ዘሎ፣ ጽቡቕ ኢኻ ዘለኻ፣ ቀጽል። እንድሕር ክኢልካ ብዝያዳ ክትውስኸሉ ከማን ወስኸሉ። እዚ በጋባብ ኢና ብሓፋሹ። እቲ ቀዳማይ 10 ሓሊፍኒ ናብተን ካልኣይቲ ዝጀመረ ዝተቓለሰ ድማኒ፣ ብዝያዳ ወስኽ ምእንቲ ናይቲ ዝሓለፈ ናይ 10 መዓልቲ መተካእታ ጌርካ፣ ነዚ ናይ 10 ዘለኻየን ካልኣይቲ ድማ ተጠቂምካ፣ ነተን ናይ መጨረሻ ዘለዋ ነብሳተን ብጽቡቕ ጌርካ ክትቅጽልን ተቓለስ ንብሎ። ሕራይ እተን ቀዳመይቲ 10ን ካልኣይቲ 10ን ኣጥፊእወን። ገና ዕድል ኣለካ እዘን 10 መዓልቲ። ግን እዘን 10 መዓልቲ እዚኣተን እንድሕር ብሓቂ ተጠቂምካለን፣ እንድሕር ብሓቂ ከምቲ ረብል ዓለሚን ዝኣዘዞ ተግባር እንድሕር ጌርካ፣ ናይተን ክልተ ዝሓለፋ እውን ዳርጋ ክትትክአን ትኽእል ኢኻ ንብል። ንምንታይ ተበልና፣ ረብል ዓለሚን ስብሓነ ወተዓላ እቲ መቐረት ኩሉ፣ እቲ ዓቢ ታሽሙ ብልጫ ዝወሃብ ኣብዘን 10 መዓልቲ እዚኣተን ገይርወን። ከመይ ተበልና፣ ካብ ናይ ካልእ ገዲፍና፣ ኣብዘን 10 መዓልቲ እዚኣተን ሓንቲ ለይቲ ኣላ። እንድሕር ረብል ዓለሚን፣ ያኒ ተውህብቲ ሂብካ፣ ረቢ ወፊቕካ፣ ጽቡቕ ታሽሙ ግብሪ ሰናይ ክትገብር ክኢልካ፣ ልዕሊ 1000 ወርሒ ብልጸት ገይራ ትጸንሓልካ። ማለት ሲ፣ እዛ ለይቲ እዚኣ እንድሕር ተጠቂምካላ ብሓቂ፣ ክንዲ ናይ 1000 ወርሒ ወዝያ፣ خير من 1000 شهر ኢልካ። እዚኣ ንገዛእ ርእሳ እዚኣ እንድሕር ተጠቂምካላ፣ ረቢ እንድሕር ወፊቐካ፣ ናይዚ ኩሉ ዝሓለፈ ናይ ኣያም ረመዳን እዚ ኣይኸሰርካን ኣለኻ ማለት እዩ። ዳርጋ ዕድሜኻ ማለት እዩ። ናይ ሓደ ሰብ ዕድመ። ብዝያዳ ካብ ዕድመ። ሊኣኑ እንታይ እዩ ዝብለካ ምስለካ? ليلة القدر خير من 1000 شهر እዩ ዝብለካ ኣሎ። ያኒ 1000 ወርሒ ጥራሕ ኣይኮነትን። ላ፣ ካብ 1000 ወርሒ ይበልጽ። ይበልጽ እዩ ዝብለና ዘሎ። ከምኡ ክኸውን ከሎ፣ 83 ዓመት ኢና ምሽ ንሕና ንብል ኣለና፣ 100 ዓመት እውን ክኸውን ይኽእል እዩ። 200 ዓመት እውን ክኸውን ይኽእል እዩ። ዕፅፊታት ይኸውን። እወ፣ فضل الله واسع። እወ። ስለዚ እንታይ ኢና ንብል? እዘን 10 መዓልቲ ተሪፈን ዘለዋ እዚኣተን ክንጥንቀመለን ኢልና ክንቃለስ ኣለና፣ ምእንትን ናይቲ ዝሓለፈ ሕፅረት ምእንትን ክንትክኦ ኢልና ክንቃለስ ኣለና። እወ። እዘን 10 መዓልቲ እዚኣተን ሰይድና መሓመድ ዓለይሂ ሰላቱ ወሰላም ክጅምራ ከለዋ፣ እቲ ጉዳይ ናይ ካልእ ጉዳይ ገዲፎም እወ። ናብ ዒባዳ፣ ቅያም ሌል፣ ቅናቶም ኣሲሮም፣ ደቂ ኣንስትዮ ገዲፎም ንደቆም እቶም ስድራ ቤቶም ኣተሲኦም እወ። ብጣዕሚ ይቃለሱ ነይሮም። እወ። ብሕልፊ ለይቲ እወ። ካብ ድሕሪ መቕሪብ ጀሚርካ ክሳብ ፈጅሪ። እወ። እዚ ሓደ። ምእንቲ ነዚ ዕድል እዚ ክረኽቡ ኢሎም ድማኒ ኣልእዕትካፍ ዝበሃል ይገብሩ ነይሮም። እወ። ኣልእዕትካፍ ድማ እንታይ ማለት እዩ? ኣብ ሓደ መስጊድ ኬድካ፣ ንያ ናይ ክንደይ መዓልቲ ጌርካ፣ ጠብዓን ሰይድና መሓመድ ዓለይሂ ሰላም 10 መዓልቲ እዮም ዝኣትዉ ነይሮም። እወ። ኣቲኻ ኣብኡ ጥራሕ ምስ ረብል ዓለሚን ጥራሕ ትዛረብ፣ ቁርኣን ትቐርእ፣ ረቢ ትዝክር፣ እወ። ሰላት ትሰግድ፣ ተስቢሕ፣ ተህሊል፣ ኩሉ ዝግበር ግብሪ ሰናይ ዘሎ ትገብር። እወ። ደሻቕለካ ይብልካ፣ ድፅዋዓካ ይብልካ፣ ስራሐይ ከይደ ኣይትብል፣ ገለ ይትብል። ካብ ኩሉ ነገር ካብ ኣልጊስካ ኩሉ ትውሰን ኣብኡ። ኣልጊስካ። ስለዚ እንታይ ኢልካ፣ ኣልእዕትካፍ ኣብ መስጊድ ክኸውን ኣለካ። እዕትካፍ ኣብ ገዛኻ ተኾይኑ ኸ? እወ። ኣብ ገዛኻ ተኾይኑ እዚኣ ክትፅውዓካ፣ እዚ ክሓተልካ እዩ፣ እዚኦም ክዛወሩኻ እዮም ኣይተብል። ላኪን ኣብ መስጊድ፣ እወ። ኣብ መስጊድ መፂኹም ዝገብረልካ የብልካን። እወ። እስኻ እውን ካብኡ ካብ ኣንቱም ተኣሊኻ ናብ ጥራሕ ትብል። ስለዚ ንምንታይ እዚ ምእንቲ ኣብ ሃገርና ሸኽ መሓመድ ኣይተለመደን፣ ብፍላይ ኣብዚ ኣብ ሃገርና ብዙሕ የለን። እወ፣ ኣይተለመደን። ሕጂ ምናልባት እንድዒ ካይህሉ ደኣ እምበረይ፣ እወ። ከምቲ ናይ ቀደም ንፈልጦ ግን ከምኡ ዝበሃል ኣይረኣናን ኣይሰማዕናን። እወ። ሕጂ እንታይ ክግብር ኣለዎ ኣብዚ ከምዚ ማለት ልሙድ ስለ ዘይኮነ መስጊድ ክኸይድ ስለ ዘይክእል ብፍላይ ኣብ ሃገርና ዘሎ ሰብ እንታይ ክግብር ኣለዎ ኣብዘን ናይ እዕትካፍ ብፍላይ? እቲ ፅቡቕ ኩነታት ደይ ብሓደ ሰብ እዩ ዝኽፈት። እወ። ያኒ ከም ግቡእ እቶም ስድራ ቤትና ኣብኡ ዘለዉ ናብ መንግስቲ ከይዶም ወካሊ ናይ መንግስቲ ኣውቃፍ ስለ ዝኾኑ እወ። ከይዶም ንሕና ሱና ናይ ሰይድና መሓመድ ዓለይሂ ሰላቱ ወሰላም ክንገብር ስለ ዘለና እዕትካፍ ክንገብር ሓደ ሕጊ ጌርኩም ኣውፅልና እሞኒ እዕትካፍ ክንገብር ደሊና ኢሎም ከምኡ ኢሎም ክሓትሎም ዝመሰሎም እዩ። እወ። ሊኣኑ መስጊድ ጥራሕ ንሰጊድካ ምውፃእ ጥራሕ ኣይኮነን፣ ክንደይ ጉዳያት እዩ ዝግበረሉ። እወ። ስለዚ ነዚ እውን ከይድካ ከምዚ ኢልካ ታሽሙ ፍቓድ ትወስድ። ወረቐት ኣቕሪብካ ፍቓድ ትወሲድካ ከምኡ ጌርካ ትብል። ሓደ ሰብ ዝሓተታ እወ። ንኩሉ ሰብ ክጥቀም ይኽእል እዩ። ሳሕ። ስለዚ ንሕና እዚ ደይተለምደ ኢልካ ክግደፍ የብሉን። እወ። እቲ ምልማድ ደይ ምስ ሓተትካ እወ። ምስ ጀመርካ እዩ ደይ ዝኸውን። እወ። ስለዚ ነዚታት ክንገብር እውን ክንቃለስ። ንምንታይ? ንሕና እንታይ ኢና ንብለና እዘን 10 መዓልቲ ቃልሲ ከነካይድ ምእንትን እወ። ፅቡቕ ጌርና ናብቲ ጉዳይና ከነተኩር ምእንታን ግዴታ፣ ምሽ ግዴታ ኣይኮነን ግን ከምኡ ዝደሊሲ ኣብ እዕትካፍ ክኣትው ኣለዎ። እወ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ኣብ ኩል ረመዳን ወርሒ እዕትካፍ ገሩ ነይሮም። ኣብቲ መጨረሽታ ዕድሚኦም 20 መዓልቲ እዕትካፍ ገይሮም። እወ፣ 20። ኣብቲ መስጊድ ከምዚ እወ። ኼማ እወ። ይገብሩሎም። ኣብታ ኼማኦም ኮይኖም የብሉ፣ ይቐርኡ ቁርኣን፣ ይሰግዱ፣ የብሉ። ኣብቲ ግዜ ሰላት ድማ ከይዶም የስግድዎም ሰብ ማለት እዩ። እወ። ከምኡ ጌርካ ተብል። ጠብዓን ከምዚ ክንብሎ ጸናሕና፣ ليلة القدر خير من ألف شهر ክብለና ከሎ፣ إنا أنزلناه في ليلة القدر። እዚ ቁርኣን እዚ ኣብ ለይለቱል ቀድር እዩ ወሪዱ። እወ። وما أدراك ما ليلة القدر፣ እንታይ ትፈልጥ ብልጸት ናይዚ ለይለቱል ቀድር? እወ። እዚ ከምኡ ክብለካ ከሎ ዓዘማ ናይዚ ጉዳይ እዚ እዩ ዘርእየካ ዘሎ። እወ። ትፈልጥ ዲኻ? ከምዚ ኣመሰል ትፈልጦ ዲኻ ኸ? እወ። ክብለካ ከሎ ከምኡ ማለት እዩ። ማለት ሲ እወ። እቲ ጉዳዩ ስኒ ላዕሊ ጉዳይ እዩ። ክቡር ምዃኑ፣ እወ፣ ዓብዪ ክቡር ምዃኑ እዩ። ዋግኡ፣ እወ። ወሸረፍ ናቱ ድማኒ ላዕሊ እዩ። እወ። وما أدراك ما ليلة القدر، ليلة القدر خير من ألف شهر ኢልካ። እዛ ለይለቱል ቀድር እዚኣ እወ። ካብ 1000 ወርሒ ትበልጽ። ሱብሓን። ንሕና ከምዚ ቅድሚ ሕጂ ዝጠቐስናዮ ብዕድሜና ክንረክቦ ዘይከኣልና በዚ ከም ዝኣመሰለ ብሓንቲ ረብል ዓለሚን ከፊትልና ዘሎ፣ ነቲ ብዕድሜና ዘይንርክቦ ብበረካ ብሓንቲ ለይቲ ናይቲ ትረኽቦ። ጌርና ንርክቦ ማለት እዩ። ስለዚ ገሊኡ ሰብ እንታይ ይመስሎ መስለካ? ለይለቱል ቀድሪ ንሕና ደኣ እንታይ ለይለቱል ቀድሪ ክንርኢ ደይ ናይዞም ሳሊሒን ገምት ላ ኣይኮን፣ ንኩሉ ሰብ እዩ። እዚ ኢልካ የለን። እቲ ብእኽላስ እዘን 10 መዓልቲ ካብ መጀመርተን ስጋብ መጨረሻ ዝቃለስ ላቡዳ ሓንቲ ለይቲ እያ ከብላ እዩ፣ ክትጓነፎ እያ። ግን ምእንተን ከረክባ ኩሉ መዓልቲ ክኸውን ኣለዎ። ኩሉ መዓልቲ፣ ኩሉ ለይቲ። ኣበየነይቲ ምዃና ስለ ዘይተብል። እወ፣ ሊኣኑ እንታይ እዩ ዝብለካ፣ ሰይድና መሓመድ ዓለይሂ ሰላም እንታይ ኢሎምና? ተሓረው ለይለቱል ቀድር ፊል ዓሽር ኣልኣዋኽር። ተሓረው እንታይ ማለት እዩ? ድለይዋ። ተጻናተው ማለት እዩ። ከምኡ መስለኒ ኣነ። እወ፣ እወ፣ ድለይዋ። እወ። ማለት ሲ ኣጸቢቕካ ተጻናቲኻ ሲ ከተብል ማለት እዩ። ርኢኻ ኣለኻ? እዘን 10 መዓልቲ ኢልካ። ምእንትን ከሕጽሩልና ድማ፣ ከመሓይሹልና ድማ ኢልካ፣ ፊል ኣውታር ሚነል ዓሽር ኣልኣዋኽር ኢልካ። ኣውታር እንታይ ማለት እዩ? እተን 27፣ 50። ኣልኣውታር ጣዕሚ ትግርኛ ብጥብቂ እንድዒ ይምኪን ቃል ህልዎ ኸውን፣ ግን እንታይ ማለት እዩ? ኦድ ናምበር ብሎ። እወ። ያኒ ኣልኣዕዳድ ኣልፈርድያ ማለት እዩ። ፈርድያ፣ እወ። እወ። ለይለት 21፣ ለይለት 23፣ 25፣ 27፣ 29 ኢልካ። ባዕድ ኣልኣሓዲት ድማ እንታይ ኢልካ? ለይለት 27 ድማ ኢልካ። ሕራይ፣ ሕጂ ካብ መጀመርታ ንቃለስ ኣለና፣ ጽቡቕ ንኸይድ ኣለና። ኣብተን ለይለት 21፣ 23፣ 25፣ ከምኡ ኢልና ንቃለስ። ዝያዳ። ለይለት 27 ክኾንላ ድማ ብዝያዳ ትቃለስ። ሪኢኻ ኣለኻ? ጣብዓን ኣብቲ መጨረሽታ እቶም ዝተዓወቱ ረብል ዓለሚን ጀዋኢዝ ናቶም ይዕድለሎም። እቲ ረመዳን ምስ ተወደአ ማለት እዩ። ለይለት ልዒድ ኸላስ ኩሉ ዋሕድ ነናቱ ጃኢዘ ትወስድ። እቶም ዘበሉ ብሓቂ ናብ ረቢ ዝቐረቡ እቲ ዝገበርዎ ኮንቲ ኣይጠፍእን እዩ። ረብል ዓለሚን ክፍሊቶም ክህቦም እዩ። እዚ ድማ ጠብዓን መዓስ እዮም ክረኽብዎ? የውመል ቅያማ ኣብ ቅድሚ ረብል ዓለሚን ክረኽብዎ ማለት እዩ። ስለዚ ከምዚ ዝኣመሰለ እዘን 10 መዓልቲ ስለ ዝኾና ብልጸተን ናይዚ ካልእ መዓልቲ ብዝያዳ ከም ምዃኑ የረድኣካ። ጠብዓን ንሕና በጋባብ እንታይ ኢና ንብል? ዓመት 12 ወርሒ ኣለዎ። ካብዘን 12 ወርሒ ነዛ ወርሒ ረመዳን ጭልፍ ኢሉ ረብል ዓለሚን እዚኣ ብልጽቲ ወርሒ እያ። ኮኾብ፣ ፍልይ ዝበለ ኮኾብ ኣለዋ ኢልካ። እዛ ወርሒ ረመዳን ድማ ኢልካ ካብተን 30 መዓልቲ እተን 10 መዓልቲ ብዝያዳ በልጻ። ካብተን 10 መዓልቲ ድማ እተን ኣልኣውታር ክንብለን ጸናሕና እሳተን ብዝያዳ ኾና። ካብ ኩላተን ድማ ኢልካ እታ ለይለት 27 ዝበለጸት ኮይና ትረኣይ። ስለዚ ኣብቲ መዓልትታት ዝሓለፈ ዝሓመቐ፣ ጽቡቅ ገይሩ ክቐርእ ዘይከኣለ፣ ጽቡቅ ገይሩ ክተብል ዘይከኣለ፣ ኣብዘን 10 መዓልቲ እዚኣተን ክጽዕር ኣለዎ። ክቃለስ ኣለዎ። ንሕጂ ለይለት 21፣ 22፣ 23 ሓሊፍና። ሕጂ እንታይ እዩ ተሪፍና ኣሎ? ናይ ሸውዓተ መዓልቲ እዩ ተሪፈን ዘለዋ። ብዝያዳ ክንቃለስ ኣለና። ምእንትን ዝሓለፈና ከነርክብ። ጠይብ፣ ምናልባት ወቢላሂ ተውፊቅ። ካብ ኣልዓልናዮ ናይ ለይለቱል ቀድር ገለገለ ሰባት ኣጉል እምነታት ኣሎ፣ ምናልባት ንምጽራይ ዝኣክል። እታ መዓልቲ እቲኣ ገለ ክርኢ ይጽበይ ሰብ። እታ መዓልቲ እቲኣ እንታይ እያ ትረኣይ? ዝረኣይ ነገር ኣለዋ ድዩ? ወይ ፍልይ ዝበለ ብዓለም ዝኸውን ነገር ኣለዋ ድዩ? ምናልባት እወ፣ ሰይድና መሓመድ ዓለይሂ ሰላቱ ወሰላም ነጊሮምና እዮም፣ ምልክታት ኣለዋ። እታ ጸሓይ ከም ጥሽቲ ኮይና ትረኣይ ኢልካ፣ ከምዚ ኣይትደጉሓካን እያ፣ ኣሽዓ የብላን። እቲ መዓልቲ፣ እቲ ለይቲ ናታ ህድኣትን ቅሳነትን ይርከብ። ህውከት ኣይትርኢን፣ ዘላዝል ኣይትርኢ፣ ወላ ሙንከራት፣ ወላ ገለ እዚ ህውከት ወይ እዚ ዕግርግር የብሉ፣ ዕግርግር ኣይትርኢን። ንግሆ ድማኒ ህድእቲ ኮይና ትረኣይ፣ እታ ጸሓይ ናታ ድማ ከምኡታት እውን። ላኪን ንሕና እንታይ እዩ ሽግርና ዘሎ ሕጂ? ሕጂ ሰብ እሞ ርኢኹማ ዶ ኢሉ ንዑ ይቃለስ። ናቱ ግደፎ። ሰዋእ ናብቲ ኮይና ዋላ ኣብቲ ኮይና እንታይ ኢኻ ትገብር? ለይለት 23 እንተኮይና ኸ? ኣረጋጊጽካ ለይለት 23 ኮይና፣ እቲ ካልእ ከ እንታይ ክትገድፎ ማለት ድዩ? ላ። ሕጂ ንምንታይ እያ ተሓቢኣ ዘላ? ንምንታይ እዩ ረብል ዓለሚን ግልጺ ደይገበራ? ቅድሚ ሕጂ ሰይድና መሓመድ ዓለይሂ ሰላም ረብል ዓለሚን ነጊርዎ ነይሩ እዩ። ከምዚኣ፣ ላኪን ክልተ ክታረኹ፣ ክበኣሱ ምስ ረኣይዎም ሰይድና መሓመድ ዓለይሂ ሰላቱ ወሰላም፣ እታ ለይለቱል ቀድር መዓስ ከም ምዃና ረሲዖማ። ብሰበብ እዚ ሽግር እዚ። ስለዚ ንሕና ሎማዓንቲ ድያ፣ ጽባሕ ድያ፣ እሞ ወፂኣ ዶ፣ እታ ወርሒ ዶ፣ እታ ፀሓይ ዶ ኢልና እዚ ከሻቐለና የብሉን። እንታይ ከሻቐለና ዘለዎ? እንታይ ቀራእና ቁርኣን፣ እንታይ ሰገድና፣ እንታይ ሰደቕና፣ እንታይ ረቢ ዘከርና፣ ኣብቲ ንዓና ዝጠቕሚ ዝኸውን ኣብኡ ክንቃለስ ኣብኡ ክንርከብ ኣለና። እወ። ሰዋእን ትማሊ ነይራ ኮይና ዋላ ዝመፅእ ዘሎ ግዜ ኮይና ብዘየሽግር ንሕና ካብቲ መጀመርታ ክሳብ መጨረሽታ ላሸክ ብዘየጠራጥር ካብ መጀመርታ ስጋብ መጨረሽታ ድቃለስ እታ ሌለት ልቀድር ከብላ እዩ፣ ክትጋጠሞ እያ። እንሻላ። እንሻላ። ባረከላሁ ፊክ ሸኽ መሓመድ። ምስዚ ምናልባት ዝመፅእ ዘሎ ኣይነርክብን ንኸውን ኣይፈለጥኩን፣ ግን ምስቲ ዘካተል ፊጥር ዝተሓሓዘ ነገራት ትንክፍ ኣቢልናዮ ክንከይድ ፅቡቕ ነይሩ። ዘካተል ፊጥር። ዘካተል ፍጥር ጠብዓን እቲ ካብቲ ዝበለፀ ትእዛዝ ናይ ሸሪዓ ልእስላምያ እዩ። ንምንታይ ተበልና፣ ዒድ ክኸውን ከሎ፣ ረመዳን ተወዲኡ ዒድ ክኣቱ ከሎ፣ ኩሉ ሰብ ኣይኮነን ተእሽሙ ዘለዎ፣ ያኒ ገንዘብ ዘለዎ ወይ ዝረክብ ኩሉ ሰብ ኣይኮነን። ኣለዉ ድኻታት ሰብ ኣለዉ፣ መሳኪን ሰባት ኣለዉ፣ ብዙሓት ኣለዉ። ሕጂ እንታይ እቲ ሽቶ ኣብዛ መዓልቲ እዚኣ ስኒ ኩሉ ተሓጒሱ ከሕልፎ ኣለዎ። ሕጂ ነዞም ሰባት እዚኣቶም ታሽሙ ድኽነት ስለ ዘለዎም ከም ድላዮም ብልዖም ከምፅኡ ኣይክእሉን፣ ከም ድላዮም መናብርኦም ክረኽቡ ኣይክእሉን። ሕጂ ኢልካ ካብቲ ረብል ዓለሚን ዝሃበካ ካብኡ ጭልፍ ኣቢልካ ነቶም ኣሕዋትካ ሃቦም፣ ኣይትረሳዓዮም። እዚ ሕጂ እንታይ ገይርዎ ረብል ዓለሚን? ግዴታ ገይርዎ፣ ዋጅብ ተብል ኣለካ። ዝኾነ ዝጾመ ሰብ። ዝኾነ ጸዋማይ ሰዋእን ንእሽተይ ኮይኑ ዋላ ዓቢ ኮይኑ ክተውፅኣሉ ኣለካ። ደቅኻ ዘበሉ ዋላ ዘይጾሙ። ደቅኻ፣ ሰበይትኻ፣ ኣቦኻ፣ ኣዴኻ፣ ኩሉ እቶም እስኻ ትናብዮም እስኻ ተውፅኣሎም ማለት እዩ። ዋላ ኣብ ማሕፀን ዘሎ ቆልዓ። እወ፣ እዚ ዑስማን ረዲየላሁ ዓንሁ ከም ሙስተሓብ ገይርዎ። ይስተሓብ እንተደይገበረ ደሓን ዶ ሽግር ኣይኮነ። ላኪን ዳኢመን ሰብ እንታይ ደስ ከምኡ ከም ገብር ብጣዕሚ ደስ ይብሎ። ንምንታይ? ኸይር ስለ ዝኾነ። ንሕና ሕጂ ኣብቲ ኺላፍ ብገንዘብ ድዩ ዝወፅእ፣ ብታሽም ብእኽሊ ወይ ብብልዒ ድዩ ዝወፅእ ኢልና ኣውታት ኣይነብል ኢና። ሊኣኑ ሰይድና መሓመድ ዓለይሂ ሰላቱ ሰላም ጠፊኦም ኣይኮኑ ገንዘብ ሃብዎም ክብሉ። ሰይድና መሓመድ ዓለይሂ ሰላቱ ሰላም ካብቲ ብልዒ እዮም ዝብሎም። فرض رسول الله صلى الله عليه وسلم صاعا من تمر وصاعا من شعير وفي رواية وصاعا من أقط. እዚ እቲ ብልዒ ኣብቲ ግዜ ዝነበረ እዩ። ሕራይ ኣብ ዓድና ኸ ሩዝ ኢና ክንህቦም? ላ፣ እቶም ደቂ ዓድና እንታይ እዮም ዝበልዑ ካብኡ ንህቦም ማለት እዩ። ኣብ ልዕሊኡ እንድሕር ከም ሰደቃ ኢልና ገንዘብ ከነውፅእ ኢልና እዚ ናህና ጉዳይ እዩ። ግን በታ ዝፀንሓትና ብኣ ጌርና ክንፍፅም ኣለና። እንታይ እዮም ዝብሉ ዘለዉ እዚኦም ሕጂ ዘለዉ? ብሕልፊ መዝሀብ الإمام ኣቡ ሓኒፋ ረሒመሁላህ እንታይ እዩ ዝብል? ኣብዚ ግዜ ዘለናዮ ስኒ ነቲ ሰብ ገንዘብ ይበልፅ ክትህቦ ኣክንዲ እኽሊ ትህቦ እዩ ዝብለካ። ላኪን ንሕና እንታይ ኢና ንብል? ኣብቲ ግዜ ናይ ሰይድና መሓመድ ዓለይሂ ሰላቱ ሰላም ገንዘብ ደየድልዮም ኣይኮነን። ደየድልዮም ነይሩ ኣይኮነን። እቲ ገንዘብስ ነይሩ። ገንዘብ፣ እወ፣ ገንዘብ ነይሩ እዩ ወይ የድልዮም እዩ ነይሩ። ግን ሰይድና መሓመድ ዓለይሂ ሰላም ገንዘብ ሃቡ ኣይበሉናን። እንታይ እዮም ዝበሉና? ብልዒ ሃብዎም እዩ ዝበሉና። ስለዚ ንሕና እንታይ ክንገብር ኣለና? ከምቲ ግቡእ ዘካተል ፍጥር ክንጥንቀቕ ኣለና። ኣወለን እቲ እኽሊ ወይ እቲ ሩዝ ወይ እቲ ከምኡ ዝኣመሰለ ነውፅኦ ያኒ ዝበለፀ ክኸውን ኣለዎ። ጾልካ እዚ ተረፍ መረፍ ኢልካ ወይ እወ፣ እዚ ኣሎ ገሊኡ እቲ ዓይነቱ ስኒ ድኽም ዝበለ ሕምቀት ዘለዎ። ጽቡቕ ንዓኻ ወሲድካ። እወ፣ ሕጂ ገሊኡ ሰብ እንታይ መስል ክረኽሰሉ ኢሉ ከምኡ ገብር። ላ፣ ከምኡ ይትግበር። መዓልታዊ መዓስ ኮንካ ክተውፅእ? ሓንቲ መዓልቲ ኣብ ዓመት እያ። ስለዚ ካብቲ ዝበለፀ እኽሊ ገዚእካ ንኩሉ ነፍሲ ወከፍ ንስፍ ሳዕ። ንስፍ ሳዕ እንታይ ማለት እዩ? ተቅሪበን 275 ግራም ወይ 2000፣ مش كده؟ هو لأنه الكيلو 1000 جرام እንድዩ። እወ፣ 2075 ኣው 750፣ 2750። እወ፣ ሕጂ ከምኡ ወይ ድማ ገሊኡ እንታይ ይብለካ እሞ እንታይ ኣብዚ ደጫቐለ ኣኑ ገሊኦም እንታይ ኢሎም፣ 2250 ኢሎም፣ ገሊኦም 2500 ኢሎም፣ ገሊኦም ማ 2750 ኢሎም፣ ገሊኦም ኢለካ ያ ኣኺ መላእ እያ። ሰለስተ ግበራ፣ 3 ኪሎ ከምኡ ጌርካ ተውፅእ። ናይ ኩሉ ነፍሲ ወከፍ ከምኡ ጌርካ ተውፅእ። እቲ ግዜ ናይ ምውፃእ ናይ ዘካትል ፍጥር ክልተ ወገን እዩ ዘለዎ። እቲ ብሉፅ ግዜኡ ሰይድና መሓመድ ዓለይሂ ሰላቱ ወሰላም ዝሓበሩና ድሕሪ ሰላት ልፈጅር ቅድሚ ሰላት ልዒድ። ክንጥንቀቕ ኣለና። ድሕሪ ሰላት ልፈጅር ምስ ሰገድካ ፈጅርኻ ዒድ ካይተሰገደት ኮላ ኢማም ኣላሁ ኣክበር ኢሉ ከይጀመረ ከሎ ከድካ ተዘካትካ ተውፅኣ ማለት እዩ። እቲ ግዜ ናይ እቲ ቀደም እቲ ሰብ ውሑድ ስለ ዝነበረ፣ እቲ ገዛውቲ ፍቑድ ስለ ዝነበረ፣ ሽዑ ፈጅሪ ሰጊድካ ከተውፅእ ትኽእል ኢኻ፣ ደሸግር የብልካን። ግን ኣብዚ ግዜ ዘለናዮ እቲ ሰብ ኣስፋሕፊሑ ስለ ዝኾነ፣ በዚሑ ስለ ዝኾነ፣ ምእንቲ ናብ ዝሸገርገር ካይተብል፣ ምእንቲ እቲ ሰላት ልዒድ ምስ ተሰግደ ካይተውፅኦ ምእንታን እንታይ ኢልካ፣ ግዜ ናይ ፍቑድ ግዜ ድማ ኣሎ። ፍቑድ ግዜ እንታይ ማለት እዩ? ማለት ሲ ቅድሚ የውም ልዒድ ብሓደ መዓልቲ ወይ ብክልተ መዓልቲ ከተውፅኦ ትኽእል ኢኻ። ብሓደ መዓልቲ ወይ ክልተ መዓልቲ ቅድሚ ዒድ ከተውፅኦ ትኽእል ኢኻ፣ ይፍቀድ እዩ ኢሎምና ዑለማ። ምናልባት ምስዚ ሕጂ ዘሎ ኩነታት ከኒ ገለ ሕጂ ኣብ ሱዳን ኣለዉ፣ ኣብ ካልእ ቦታ ኣለዉ፣ ብገንዘብ ንኣብነት ሕጂ ንስኻ ትህቦም ኣውፅኡለይ ኣብዚ ከምዚ ቦታ ኢልካ። እወ፣ እዚ ውክልና እኳ እዩ። ውክልና፣ እወ። ሕጂ ንኸይድ ንሓደ ካብ ኣብ ኤርትራ ትብሎ ናይ 10 ሰብ ወኪለካ ኣለኹ፣ ከተውፅኣለይ ገንዘብ ሰደልካ ኣለኹ ትብሎ። ወላ መጀመርታ ረመዳን ክኸውን ከሎ ተበልካዮ ደሸግር ኣይኮነን፣ ምንም ኣይኮነን። ከምኡ ጌርካ ትሰደሉ፣ እሱ ድማኒ ኣብታ ግዜኣ ክትኮን ከላ ገዚኡ ገዛዚኡ ሽዑ ድማ እሱ ይዕድለልካ ማለት እዩ። ከምዚ ጌርካ ዘካትል ፍጥር ይኸውን ኣሎ ማለት እዩ። ጠብዓን ንምንታይ እዩ ረብል ዓለሚን ንምንታይ ሸሪዕዎ፣ ንምንታይ ኣዚዝና ዘካትል ፍጥር ከነውፅእ ኢልካ ክልተ ሽቶ ኣለዎ። ቀዳማይ ሽቶ طهرة للصائم من اللغو والرفث። እንታይ ማለት እዩ? ነቲ ጾምና ሃለየ ተለየ ኢልና ዘባላሸናዮ፣ ዝፀየቕናዮ ገምታቱ ንዕኡ መፅረዪ፣ ንዕኡ መሕፀቢ ክኸውን ምእንታን እዚኣ ዘካተል ፍጥር ተውፅኣ። ካልኣይቲ ኸ ኢልካ طعمة للفقراء والمساكين። ነቶም ፉቀራእ ወመሳኪን ድማኒ ንዓኣቶም ኣብቲ መዓልቲ እቲ መሐጎሲ ኾኖም ኢሎም ነጊሮምና ሰይድና መሓመድ ዓለይሂ ሰላቱ ወሰላም ንብለካ። ባረከላሁ። ስለዚ እዞም ሕጂ ኣብ ኣውሮፓ ኹን ኣብ ገለ ኹን ኩሉ ብገንዘብ እንድዩ ዘውፅኦ ዘሎ። ገለ ገለ ከምዚ ጀምዕየት ኣልኸይርያ ኣለዋ፣ ከምኡ ዝገብራ ማለት እዩ። ነዚ ጉዳይ ዝገብራ ንዓተን ክትበ ፀገም የብሉን ማለት እዩ። እወ፣ እሙናት ተኾይኖም፣ እሙናት ተኾይኖም፣ እወ። ሊኣኑ ገሊኦም للأسف ዘካት ልፍጥር ምሽ ይወስዱ፣ ብብዝሒ ይወስዱ። ብዙሕ ብዙሕ ዓቐን ደይብሉ ይወስዱ። ሕጂ መዓስ ክውዝዕዎ ደልዩ? ድሕሪ ሰላት ኣልፈጅር። እንታይ ይኸውን እቲ ግዜ? ይሓፅሮም። ፈንታይ ይኸውን? ባዕዲ ሰላት ልዒድ ይወዝዕዎ። ጣዕኒ እዚ ጌጋ እዩ። እዚ ሓላፍነት ኣብኣቶም እዩ ዘሎ። እሱ እኳ እዩ፣ ንዑ እኳ እዩ ዝብለካ። ንሳቶም ኣብ ክንዲ ኣብዚ ሸገርገር ትብል፣ ወይ ዓቕምኻ ውሰድ፣ ወይ ድማ ኣቐዲምካ እቲ ዝዕደል ዓድሎ ንብሎ። ኣላሁ ተዓላ ኣዕለም። ባረከላሁ ፊክ። ናብ ሕቶታትና ክንኣቱ ማለት እዩ። ምናልባት መርሓባ። እንታይ ይብል ኣሎ ሓውና ኣብዚ፣ ኣብ ጀነባ እንከለኹ ምብላዕ ወይ ምግቢ ምስራሕ ወይ ምብሳል ይፍቀድ ድዩ ይብል። እወ፣ ምፍቃድ ፍቑድ እዩ። ግን ዳኢመን እንታይ ኣሎ ምስለካ፣ ከምዚ ኣመሰለ ጉዳይ ክትኮን ከለኻ ዝሓሸን ዝበለፀን እንታይ እዩ? ነብስኻ ትሕፀብ። ነብስኻ ተሓፂብካ ኣብ ጉዳይካ ትኣቱ። ገዲዱ ገዲዱ ድማኒ ውዱእ ትገብር። ውዱእካ ጌርካ ኣብ ጉዳይካ ትኣቱ። ሊኣኑ እንድሕር ከምኡ ኢልካ ኾንካ ብልዕኻ ክትበልዕ ወይ ብልዒ ክትሰርሕ ወይ ገለ ክትገብር ኢልካ ክተብል ከለኻ ከም እስላማይ መጠን ኣይፍለጥን። ይምክን ከድካ ሙስሓፍ ቁርኣን ትሕዝ። ያዕንታት ከምኡታት ካይርከብ ምእንታን ዝበለፀ ነብስኻ ኣመሓይሽካ እቲ ሓዳርካ ምክያድ ሓይሽ እየ ዝብል። እሱ ሕጂ ከም ሓደ ዘምፅኦ الأكل على الجنابة يورث الفقر ዝብል ሓዲስ ኣሎ። ከምዚ ዝብል ተኣሽሙ ኣሎ። ተጠቐሰ እሞኒ ሃል ምዚ ተተሓዘ ነገር ኣሎ። ላ፣ ከምኡ ኢልካ የለን። ሓንቲ ጓል ኣንስተይቲ ካብ ወጋሕታ ክሳብ ዓራርቦ ማለት እዩ እንተፀይማ ኣብቲ መጨረሻ ሓይድ እንድሕር መፂዋስ ጾማ ተፍርስ ዶ ከመይ ይኸውን? እንታይ እዩ መጨረሻ ማለት? ኣብቲ መጨረሻ ሰዓት ማለት እዩ፣ ቀሪቡ መቕሪብ። ያኒ ቅድሚ መቕሪብ ኣዛን ብ5 ደቂቕ። ንበሎ። ላ፣ ኸላስ። ፈሪሱ ማለት እዩ። ኻላስ ተወዲኡ። ተፍጥር ኣለዋ። እዋ፣ እንታይ ኢላ? ኻላስ ክትቀድያ ኣለዋ። እዋ። ኣብ ሱፍን ኣብ ስፒኞን ኮንካ ስኒ ክትሰግድ ከመይ እዩ? ሱፍ? እዎ፣ እዚ ሱፍ ዕብይ ዝበለ፣ ግጅፍ ግጅፍ ዝበለን ኣብ ስፒኞ ዝኾነ ነገራት ክትሰግድ ኣብኡ። እንታይ ደሎ ምስለካ? ሰይ ሰይ ዝብል ማለት እዩ። ከምዚ ፍርናሽ ንበሎ መሰለኝ። ከምኡ ይኮነን። ኣነ ክነግረካ፣ ሊኣኑ እዚ ብሕልፊ ኣብዚ ግዜ ዘለናዮ ብዙሕ ይጓነፈካ እዩ። ሕጂ እንታይ እዩ ዝኸውን ምስለካ? ኣብራኽ እንድሕር ላሕሊሑ፣ እንድሕር ደኺሙ፣ ሓገዝ የድልያ። ምስዚ ትሪኦ ዘለኻ ከውሒ እዚ ደረቕ፣ እንድሕር ከተብል ኮንካ፣ ሰጊድካ ኣብኡ ከተብል ኮንካ ይሃስየካ። ብሕልፊ እንድሕር እቲ ናይ ኣብ ውሽጢ ዘሎ እንድሕር ሓርፊፉ ብጣዕሚ እዩ ዝሃስየካ። ሕጂ እንታይ ይገብሩ እዞም ስጋደ ዝሰርሑ? ከምዚ ዳብል፣ ይምክን ምሽ ዳብል፣ ኣርባዕተ ሻዕ ዳብል ኸውን ገይሮም፣ ኣስፒኞ ገይሮም፣ ገሊኦም ጨርቂ ገይሮም፣ ገለ ገይሮም የርጉድዎ። የርጉድዎ ምእንትን ክተብል ከለኻ፣ ክትወርድ ከለኻ እቲ ናይ ነቕፀት ወይ እቲ ምትራር ናይቲ ናይቲ መሬት መሬት ዘለኻዮ ኣይብለካን ኣይርከበካን። ስለዚ ነዚ ስለ ዝኾነ ወላ ሓንቲ ዝሸግር ኣይኮነን። ምናልባት ኣብ ስፒኞ ሓሲቡ ዘሎ ምዚ ፍርናሽ ገለ። ስፒኞ እወ ደሓን እዩ፣ ግን ክዓቢ የብሉ። እቲ ስፒኞ ስኒ ንውሽጢ ዝኣቱ ክኸውን የብሉን። ያኒ ክትሰግደሉስ ክትክእል ኣለካ። ድሕራ መንጎ መንጎ ክትርፈካ ኮይኑ ወላ ክትጥንቀቕ ኣለካ ማለት እዩ። ማለት ግንባርካ ወላ ኣፍንጫ እወ፣ ስኒ ጠብዓን። ናበይ ክትእትዋ? ውሽጢ ከተብሎ እወ፣ ሊኣኑ ጥልቕ ተይሉ እስኻ ገፅካ እውን ክጠልቕ ማለት እዩ። ይዕፍነካ ኣሎ ማለት እዩ። እወ፣ ስለዚ ላ ነዚታት ትብለ ዋላ ላኪን ወላ ሓንቲ የብሉን እንሻ ኣላህ። እወ፣ ኣላህ ይሰልመ። ወዲ ተባዕታይ ብዘይ ፍቓድ ሰበይቱ ናታ ደሞዝ ክወስድ ይፍቀድ ዶ? ምስኣ ተተሓዘት ኣላ ሰበይቲ፣ ካብ ደሞዝ ናታ ማለት እዩ ገንዘብ ንክትህብሲ ይኽልክላ። ካብቲ ገንዘባ ስኒ ነዲኣ ድዩ ንገለ ቤተሰባ ይኽልክላ። እዚ እንተተሓዘ። ሰይድና ሙሐመድ ዓለይሂ ሰላቱ ወሰላም እንታይ ይብሉ? لا يحل مال امرئ مسلم إلا بطيب نفس منه። ያኒ ገንዘብ ናይ ዝኾነ እስላማይ ኣይፍቀደልካን እዩ ክትወስድ ኢላ ብድሌት እንድሕር ብፍተቱ እንድሕር ኮይኑ። ምሽ ብድልየቱ ከማን ብፍተቱ ፈትዩ ካ ተይልካ ድሓን። ግን ኣሸጊርካ ፀቒጥካ ኣቢልካ ክትወስድ لا يحل، ما يجوز። ጠብዓን ንሕና ብክልተ ረኣይና ንሪኦ። መጀመርታ እዛ ሰብ እዚኣ ክትሰርሕ ደልያ፣ እስኻ ኣፍቂድካላ። ኻላስ ኪዲ ስርሒ ኢልካያ። ኪዲ ስርሒ ካብ በልካያ እቲ ደሞዝ እሳ ትወስዶ እዚ ምልካ ናታ እዩ፣ ናትካ ኣይኮነን። ስለዚ ክትቋፃፀሮ የብልካን። እዚ ናታ እዩ። ሪኢኻ ኣለኻ? ብኻልእ ወገን ተሪእናዮ ድማኒ፣ እንድሕር ከምኡ እንድሕር ክትገብር ኮንካ ንምንታይ ኣፍቂድካላ ክትሰርሕ? ስለዚ ንሕና እንታይ ኢና ንብል? ክትተሓጋገዝ ምናልባት ነታ ገዛ። ወድሓን እንታይ እዩ ደሎ ምስለካ? ኩሉ ብስምምዕ እኮ እዩ። ኩሉ ቀንዲ ክርዳእና ዘለዎ፣ ሰብኣይ ካብቲ ዓብዪ ሓላፍነቱ እቲ ነቲ ገዛ ምብል፣ ያኒ ምምሕዳሩ። ምምሕዳር። ምምሕዳር ክብለካ ከለኹ ብዛዕባ ናይ ገንዘብ። ኩሉ ዝግዛእ ናይቲ ገዛ፣ ኩሉ ጉዳይ ደድልዮ ሓላፍነት ናይ ሰብኣይ እዩ። ገሊኦም እንታይ ይብሉኻ? ግዴትኡ እዩ ማለት፣ እሱ እዩ ወረድ ግዴታ፣ ግዴታ። ኢኻ እሱ እዩ እንታይ ኢልካ ረብል ዓለሚን ስብሓነሁ ወተዓላ፣ الرجال قوامون على النساء بما فضل الله بعضهم على بعض وبما أنفقوا من أموالهم። ኢኻ ኣለኻ? ገሊኡ እንታይ ይብለካ? እሞ ሰበይተይ ማሻ ኣላህ ደሞዛ ሃይ ሃይ ላዕሊ እዩ ይብለካ። ወላ 100,000 ትውሰድ። ናተይ ገንዘበይ ተይላ ናታ እዩ። ብፍቶታ እንድሕር ናይቲ ገዛ ጉዳይ ክትገዝእ፣ ስቤዛ ክትገዝእ ተደልያ፣ እዚ ብፍቶታ እዩ። ግን ንስኻ ኣቢልካ ኣገዲድካ ክትገብርለኪ ኢልካ ክትገድዳ ኣይግባኣካን እዩ። ሓንቲ ክትገብራ ትኽእል እንታይ ኣለላ? ኣደብ ግበሪ፣ ኣብ ገዛ ኮፈሊ፣ ስራሕኪ ኣነ ሰሪሐ ክመፅእ። እተን ኣነ ዘምፃልኪ ብስሚላህ ክትበልዕየን ካልእ ኣይድልየልካ፣ እዚኣ ናትካ። ግን ኣፍቂድካላ ክትወፅእ፣ ገንዘባ ክትቋፃፀራ ኣይግባእን እዩ። ብኻልእ ኣረኣእያ ንርኣዮ። ሰብኣይን ሰበይትን ፍቕሪ ኣብ መንጎም እንድሕር ኣሎ ኮይኑ፣ ሰበይቲ ፈትያ ትኸፍል፣ ሰብኣይ ፈትዩ ንዓኣ ናይ ሽልማት፣ ናይ ከም ዝብሎ ናይ መጋየፂ ጉዳይ ከምኡታት የምፅኣላ። እዚ ናይ እንታይ እዩ ዘምፅኦ? ናይ ፍቕርን ናይ ስምምዕን እዩ ዘምፅኦ ዘሎ። ግን እንድሕር ኣብ ምድራት እንድሕር ኣቲና፣ ግቡእካ እዩ። ወላ እዚኣ ሚልዮኔር ትኹን። ያን ገሊኦም ሻሎ ሃፋትም ምሽ መጻኻ፣ ሃፍታም እያ። ኣቦኣ ውርሻ ገዲፍላ። እንታይ ዝመስል ገንዘብ ኣለዋ፣ እንታይ ዝመስል ማኪና ኣለዋ። እዚ ናታ እዩ። ኩሉ ግዜ ዝመጻ እውን ይኸውን። ንዕኡስ ብጭርሽ ክጥምት የለ። ገሊኦም እንታይ ይብልዋ? እንታይ ኮንከ እዚ ምሽ ኣለኪ ገንዘብ ደይትኸፍሊ ይብላ። ኣይትግደድን። ከምኡ ክትብሎ ከማን ኣይግባእን እዩ፣ ነውሪ እዩ ድማ። ንምንታይ? እስኻ ሰብኣይ ተባሂልካ ትሕቲ ሓላፍነትካ፣ ትሕቲ ሓለዋ ናትካ ትቕመጥ ዘላ እዛ ሰበይቲ እዚኣ። ወላ ገንዘብ ይሃለዋ። ዳሕራይ እንታይ ኣለካ ብላዕሊ? ኣይተሓዛለይ ደቂ ኣንስትዮ። ደቂ ኣንስትዮ ጽቡቕ ምሽ ምሳኻ ትኸይድ። ሓንቲ መዓልቲ ተጋጊኻ፣ ኣነ እንዲ ከፊለልካ፣ ኣነ እንዲ ገይረልካ ክትብለካ። ከምኣ ተይልሃካ ድማ ኣይክትጥዕመካን እያ። ክትሃስየካ እዛ ዘረባ እዚኣ። ስለዚ ከም ግቡእ፣ እቲ ግቡእካ ተማልእ፣ ገንዘብካ ውሓድ፣ ይብዛሕ፣ በቲ ረቢ ዝሃበካ፣ ኢልካ لينفق ذو سعة من سعته። لينفق ذو سعة፣ ذو سعة እንታይ ማለት እዩ? ደለዎ፣ ሃፍታም። من سعته፣ ካብቲ ረቢ ባሕሪ ዝሃቦ፣ ካብኡ ነፈቃ ይግበር ኢልካ። እወ። ومن قدر عليه رزقه فلينفق مما آتاه الله። እቲ ረቢ ልዓለሚን ድሕር ኣጽቢቡ ሂብዎ ኸ? በታ ዝሃቦ ገይሩ የብል። لا يكلف الله نفسا إلا ما آتاها سيجعل الله بعد عسر يسرا ኢልካ። ስለዚ እዛ ሰበይቲ እዚኣ፣ እዚ ሰብኣይ እዚ ደሞዙ ክንዲ ምንታይ ከም ምዃኑ ፈሊጣ፣ ብዙሕ ከም ዘይብሉ ፈሊጣ ኣትያ ኣላ። በታ ዓቐን ናቱ፣ በታ ዓቕሙ ብኣ ጌራ ክትሓትት ኣለዋ። ካብ ዓቕሙ ዝያዳ ክትሓቶ የብላን። እሱ ድማ በታ ዓቕሙ ረቢ ዝሃቦ ድማ ክበቀላ የብሉን ይብለካ። ወላ እውን ተሓኩም ኣብቲ ገንዘባ ንባዕሉ ብጭርሽ ንስድራኺ ንዕኡ ዘርኢ ጉዳይ ኣይኮነን። ንሳ ወላ ተንድዶ፣ እዚ ናታ ጉዳይ እዩ። ንስድራኣ ትሃቦም፣ እንድኾነ ሰብ ትሃቦም። እወ፣ እንድሕር ኣብ ታእሽሙ እንድሕር በፂሕና፣ ኣብ እዛ ሰበይቲ እዚኣ ገሊአን ምሻለዋ፣ ማሻኣላህ፣ ወርቂ ይህልወን። ሕጂ ፀቢቕና መን ከነጋፍሖ። እዛ ሰበይቲ እዚኣ ወርቂ ኣለዋ። የምኪን ንበል 300 ግራም ዝኸውን ወርቂ ኣለዋ። 300 ግራም እንድሕር ዘካት ኣለዎ ኢልና፣ እቲ ዘካት ክትወፅኦ ተኮይና፣ ሰብኣያ እንድሕር ድኻ እንድሕር ኮይኑ፣ الأقربون أولى بالمعروف። ንዑ ኣክኒ ንኻልእ ትህብ፣ ንሰብኣያ ትህቦ። ንምንታይ ተበልና? ሰይድና ዓብዱላህ ብን መስዑድ ረዲየላሁ ዓንሁ ሰበይቱ ዘካት ክተውፅእ ደልያ ኢልዋ፣ ናበይ ክትወትዎ ዘል? ንሕና ትርእየና ኣለኺ ኢልዋ። ንዓ ክህበካ ኣይክእልን እየ፣ ቅድም ሰይድና መሓመድ ዓለይ ክሓቶም እየ ኢላ ትኸይድ ኣላ። ሕጂ መፅያ ኣብቲ ኣፍ ደገ ኮይና ፍቓድ ሓቲታ። ሕጂ መን እዩ ነይሩ እቲ ሰሓቢ? ኣነስ ብን ማሊክ ከይኸውን ኢሉ፣ يا رسول الله، زينب بالباب ኢሉ። قال له أي الزيانب؟ ኣየነይተን ዘይነብ እያ ኢሎ። لأنه ዘይነብ ብዙሓት እየን ዘለዋ መስለን። قال زينب امرأة عبد الله بن مسعود። እተው በላ ኢሎ። መፅያ፣ يا رسول الله، ዓብዱላህ ብን መስዑድ ስኒ፣ እቲ ዘካትኪ ተውፅኢ ዘለኺ ስኒ ንዓይ ተሃብክኒ ሓይሽ ይብላ ኣሎ ኢሎ። እወ ኢልዋ፣ ሃብዮ ኢልዋ። ሪኢኻ ኣለኻ? ሃብዮ ኢልዋ። لأنه እንታይ እዩ ዘርእየካ እዚ? ኣፀቢቕና ሕጂ ነስተውዕል። እሱ ዘካት እንድሕር ኣለዎ ኮይኑ፣ ነቶም ዝናብዮም ሰባት ንዓቶም ክቦም ኣይግባእን እዩ። ኣብ ትሕቲ ዘሎ። እወ፣ ነፈቃ ናቶም ዋጅቡ እዩ። ግን እንድሕር ኣንጻር ኮይኑ ኸ? ሕጂ እዛ ሰበይቲ እዚኣ ዋጅባ ኣይኮነን። ዋጅባ ስለ ዘይኮነ ዘካት ንሰብኣያ ክትህቦ ትኽእል እያ። ካብቲ ኣህል ናይ ዘካት ስለ ዝኾነ። من أهل الزكاة ስለ ዝኾነ። ከምኡ ጌርካ ነቲ ነገር ይመሓየሽ ማለት እዩ። ባረከላሁ ፊክ። ኣብዚ እንታይ ይብል? ሓጅን ዑምራን ብተቕሲጥ ወይ ብዕዳ ክፍጽም ይኽእል ዶ ክኸይድ? ወላሂ ኣነ ዳኢመን ኣብዚ ጉዳይ እዚ ኣነ ሰብ ክሓቶ ከሎ ይገርመኒ እዩ ኣነ። ያ ረብል ዓለሚን ነዚ ጉዳይ እዚ ክንግደድ ወይ ክንፃበብ ኣይብለን። ረብል ዓለሚን ኢልካ እንድዩ። ولله على الناس حج البيت من استطاع إليه سبيلا ኢልካ። الاستطاعة ክእለት እንታይ ማለት እዩ? ክልተ ዓይነት እዩ ክእለት። ቀዳማይ ገንዘብ ክህልወካ፣ ገንዘብካ ኸ ካብቲ ናይ ርዝቅኻን ርዝቂ ደቅኻን ድወሰኸ እንድሕር ኮይኑ፣ ዝያዳ። ያኒ ናይ ደቅኻ ኩሉ ኣካቲትካ ዓፂኻ ዝያዳ ኣለካ። ኣብዚ ሕጂ استطاعة ኣለካ ማለት እዩ። ሪኢኻ ኣለኻ? ካልኣይ ናይ ጥዕና ጉዳይ። ድሕር ጥዕናኻ የፍቅደልካ ኮይኑ፣ እዚአን ክልተ እዚአን ድሕር ኣማሊእካ ተብል ትኸይድ ማለት እዩ። ኣብ ደቂ ኣንስትዮ እንታይ ወሲኾም? ማሕረም ድሕር ዘይብላ ኮይኑ استطاعة የብላን። ከምኡ ገሊኦም ዑለማእ ከምኡ ይብሉ። ስለዚ ንሕና ኣይንጨቃጨቅ። ምስ ጀማዓ ክትከውን ኮይና ክትከይድ ትኽእል ዶ? ጀማዓ። ገሊኦም ዑለማእ ከምኡ ይብሉ። ላኪን እንታይ ኢና ንብል ንሕና? ዳኢመን ረብል ዓለሚን እሱ ስለ ዝፈጠረና፣ እቲ ጉዳይና ይፈልጦ ስለ ዝኾነ፣ ረብል ዓለሚን ከከም ዓቕምና ገይሩ ይሂብና። ካብ ዓቕምና ዝለዓለ ገይሩ ኣይሃበናን። ኩሉ እንታይ ኢልካ ዑለማእ ኣሸሪዓ እንታይ ይብሉ? المشقة تجلب التيسير። እቲ ከቢድ ነገር ናብ ፎኪስ ጉዳይ የመሓላልፈካ። ሕጂ ኢልካ እንድሕር ኣብ ጾም እንድሕር መጺኻ ኢልካ ድሓን ከተፍጥር ትኽእል ኢኻ። ኣብ ካልእ መዓልቲ ትጸውም። መዓስ እዚ እንድሕር ሓሚምካ ወይ መገሻ እንድሕር ኣላ ኾንካ። ኣብ ሰላት ርኣዮ ሕጂ ኢልካ صل قائما፣ ጠጠው ኢልካ ስገድ። فإن لم تستطع فقاعدا، فإن لم تستطع فعلى جنب. المشقة تجلب التيسير. ኣብዚ ድማ እንታይ ኢልካ? ولله على الناس حج البيت من استطاع إليه سبيلا. እንድሕር ዘይትኽእል ኮንካ ኸ? ليس عليك واجب. እዋ ሃንቀውታ ኣሎ። ሃንቀውታ ድሌት ኣሎ፣ ኣሎ። ሃረፍርፎት ኣሎ፣ ክኸይድ ደልየ። ግን ኣይክእልን እየ። ካብ ርዝቂ ደቀይ መንጭቐ ወይ ተለቂሐ ወይ ኣቢለ ከም ገብር፣ ላ። ላኪን ሓደ ሰብ እንታይ ይብለካ? እዋ ኣነ ሕጂ ካሽ ኣምፃ ኢለ ከፊለ ክኸይድ ኣይክእልን እየ ኢልካ። ግን ወርሓዊ ምናልባት 200፣ 300፣ 500 የቕምጠን። እዚ ብዝያዳ ስለ ዝኾነ የቕምጠን፣ የቕምጠን ኣዋህሊለ ዳሕራይ ናይ ሓጅ ኣቢለ ኣኪበ ንሓጅ ክኸይድ። እዚ ደሓን ተሸግር ኣይኮነን። ግን ንሕና ንብል ኣለና ገሊኡ ከይዱ ተለቂሑ ተማጣጢሩ ከይዱ ከብል ላ። ደሓር መሊሱ ዕድኡ። ሊኣኑ እዚ ኣብ ዕዳ ኢኻ ትኣትው ዘለኻ። ረብል ዓለሚን ምእንቲ ዒባዳ ክትገብር ኣብ ዕዳ እቶ ኣይበለካን። ስለዚ ንስኻ ሰብሪ ትገብር ወይ ከምዚ ጌርካ ኣዋህሊልካ ድማ ትሕጅጅ። በጀካ እዚ ግቡእ ኣይኮነን። ባረከላሁ ፊክ። ኣብዚ እንታይ ይብል ኣሎ ሓውና? እስትሕላም ወይ ሕልሚ። እሕትላም። እወ፣ እስትሕላም፣ እሕትላም። እሕትላም እዩ ዝበሃል። ሕልሚ ፈሳሲ ምውፃእ የፍጥር ዶ? ስብሓንላህ፣ ሎማዓንቲ ሓደ ሓውና ደዊሉ እዚ ሓታ ሓቲትኒ። ኣይዋ። ኢሉኒ ሸኽና፣ እዚ ሓንሳእ ለይቲ ደቂስካ ከለኻ ይረኣየካ ዶ? ፈሳሲ ይወፀካ። ሕጂስ የፍጥረካ ድዩ ዝልኒ? ላላ፣ ኣየፍጥረካ። እዚ ኣየፍጥርን እዩ። ሊኣኑ ንስኻ ደቂስካ ኢኻ ዘለኻ። ኣነቢ ዓለይሂ ሰላም እንታይ ኢልካ? رفع القلم عن ثلاث። ካብኣተን እንታይ ዘኪርልካ? النائم حتى يستيقظ። ደቂስካ ኢኻ ዘለኻ። እንታይ ከም ትገብር ዘለኻ? ብሕልሚ ቀለውላው መጺእካ ርኢኻ ኣቢልካ ፈሲስካ። እዚ ናይ ረቢ ጉዳይ እዩ። ንስኻ ዝገበርካ ዋላ ሓንቲ። እወ፣ ግን ነብስኻ ክትሕጸብ ኣለካ። ያኑ ጀናባ እዩ እዚ። ግን ጾምካ ኣይፈርስን እዩ። መዓስ እዩ ዝፈርስ? መዓስ እዩ ዝፈርስ? ነፍሱ እዚ ሓውና እዚ እንታይ ሓቲትኒ? ኢልኒ፣ ጠይብ፣ ብኢዱ ገይሩ እንድሕር ኣውፂእዎ ኸ ኢልካ። እወ፣ ብኢዱ እንድሕር ኣውፂእዎ፣ እዚ እንዳፈሊጡ፣ እንዳፈለጠ እወ፣ እንዳፈለጠ እወ። እንዳፈለጠ ብኢዱ ገይሩ ኣውፂእዎ። ሕጂ እዚ እንታይ ኣሎ? ጾሙ ኣፍሪሱ። ነዚ ሕርመት ሸህር ጥሒሱ። ታእሽሙ ኣፍጢሩ እዩ። ኣፍጢሩ ድማኒ ከይዱ ክበልዕ ማለት ኣይኮነን። ዑለማ እንታይ ይብሉ? ምእንትን ኣንጻር ናይቲ ሓሳባት ክኸውን ምእንታን ጾሙ ክቕጽል ኣለዎ። ኣብ ልዕሊኡ ድማኒ ክቐድይ ኣለዎ። ካብዚ ኩሉ ዝዛየደ ድማኒ ተውባ ክብል ኣለዎ። ሊኣኑ ዝገብሮ ዘሎ ዘንቢ እዩ። ሊኣኑ ረመዳን ከምዚ ጾሙ ከሎ እንዳፈለጠ ከይዱ ዝበልዕ ዝሰቲ፣ ከምኡ ማለት፣ እወ። ልክዕ ከምኡ በል ካብኡ ዝገደደ እውን ክኸውን ይኽእል እዩ። ስለዚ ተውባ ክብል ኣለዎ፣ እስትቕፋር ከብዝሕ ኣለዎ ንብለካ። እወ፣ ምስኣ ኸዓ ኣላ ሓንቲ፣ ሓደ ሰብ ከምኡ ብለይቲ ፈሳሲ ሪኡ፣ ሕጂ እቲ ብታንቱ ተጸይቑ ማለት እዩ። ንዑ ጥራሕ ድየ ክሓፅብ ሲ ዋላ ኩሉ ክዳውንተይ ሽዑ ዝነበረ እየ ክሓፅብ ዝብልካ ሕቶ ኣላ ምስኣ። እሞ እቲ ካልእ ክዳውንቲ ዳ ንምንታይ እሞ ክሕፀብ? ያ እውን እቲ ታሽሙ እቲ መኒ ዝፈሰሶ ከማን እንድሕር ነቒፁ ነቲ ንቃፅ ስድድ ስተልካዮ ዋላ ሓንቲ ሽግር የብልካ። ወይ ማይ ጌርካ እንከለኻ ቢልካ ወይ ድማ እንድሕር ነቒፁ እንከለኻ ከምዚ ጌርካ ፍሕፍሕ ኣልካ ኻላስ ምሽ ፍሕፍሕ ብማይ ላ እንከለኻ። ሰይድና መሓመድ ዓለይሂ ሰላቱ ሰላም ከምኡ ይርከቦም ነይሩ። ስትና ዓይሻ ካነት ተፍርኩ ኣቢላ ኻላስ። ሊኣኑ ክንፈልጥ ዘለና ኣልመኒ ነጅስ ኣይኮነን። ከምኡ ስለ ዝኾነ ድማ ደሸግር ኣይኮነን ማለት እዩ። ባረከላ ፊክ። እንታይ ይብል ሓደ ኣብዚ ዘይ ኣስላማይ እንተተመርዕዩ እንተሞይቱ ካብኡ ትወርስ ድያ? ዘይ ኣስላማይ ተመርዕያ ስኒ ካብኡ ትወርስ ድያ ድሓር እሱ እንተሞይቱ? ላ ሓውለ ወላ ቁወተ። ሓደ እዚ ኢሉ። ብኣንጻሩ ድማ ደቃ ካብ እስልምና ወፃኢ ኣብ ካልእ ኩነታት እንተሞይቶም ካብኣ ይወርስዋ ዶ ድዮም? ኣወል መቐደም ጓል ኣንስተይቲ ኣስላመይቲ ደይ እስላማይ ኣይትምርዓውን እያ። ንሕና ከነስተናእስ ከነብል ማለት ኣይኮነን። እዚታት ኣብ ሓሳባትና፣ ላኪን እቲ ሓበሬታ ናይ ኣሸሪዓ ኣልእስላሚያ ጓል ኣንስተይቲ ታሕቲ ስለ ዝኾነት፣ ወዲ ተባዕታይ ላዕሊ ስለ ዝኾነ፣ ኣስላመይቲ ኣስላማይ ደኣ ኣሎ ክልዕላ ዝግባእ እምበሪ፣ ደይ ኣስላማይ ክልዕላ ኣይክእልን እዩ። ስለዚ ኣይግባእን እዩ። ፍጹም እዚ ሙሓረም ከም ምዃኑ እዚ ቀዳማይ ከረጋግጽ ፈቱ። ካልኣይ ንሕና ኣብቲ ተኣሽሙ ኣብቲ ታዕሊማት ዲን ኣልእስላሚ ንሕና እንታይ ይብለካ? እንድሕር ካብቲ ውርሻ ዝኽልክል፣ ካብቲ ውርሻ ዝኽልክል ምኽንያት ተኣሽሙ ሃይማኖት እንድሕር ተፈላለዩ፣ እክትላፍ ዲን ይብሉኻ። ያኒ እዚ ሰብ እዚ ኣስላማ እዩ፣ ኣቦኡ ወይ ኣዲኡ፣ ሕጂ ድማ እዚ ድማ ሓዊስካልና ኣይወርሶን እዩ። ላ እቲ ኣይወርሶ ወላ እቲ ኣይወርሶ። ኣይወራረሱን እዮም። ላ የሪስ ወላ ይውረስ። ኣይግባእን እዩ። ስለዚ ቀዳማይ ነገር እቲ መጀመርታ እቲ ጓል ኣንስተይቲ እስላመይቲ ደይ እስላማይ ክትምርዓው እዚ ካብ እስልምና ወፃኢ ትምርዓው እዩ። እወ። ካልኣይ ድማ ኣብ ውርሻ ተበፂሑ ኣይትወርስን እያ። ኣነ እኳ ዝገርመኒ ከመይ ጌራ ጓል ኣንስተይቲ እስላመይቲ ደይ እስላማይ ትምርዓው ወዳሕራይ ናይ ውርሻ ትሓትት? ደይጋጠም ዘረባ እዩ። ስለዚ ኣነ እዚ ከረጋግፅ ፈቱ። ሕጂ እቲ ናይ ክልቲኦም ዓቕዲ እንታይ እዩ? ያኒ መሰለን ሓንቲ ጓል ኣንስተይቲ ካብ ካልእ ተመርዕያ ኣላ፣ ኣስላማይ ዘይኮነ፣ ሃል እዚ ዓቕዲ ንነብሱ ከም ዓቕዲ ሕሰብ ድዩ ዋላ ኣብ ዚና እያ ዘላ? ብቑዕ ኣይኮነን። ኣብ ዚና ኣላ ማለት ድዩ ሕጂ እሳ? እወ፣ ላ፣ እዚ ካልእ፣ لأنه ما بني على الباطل فهو باطل። ርኢኻ ኣለኻ? ንኽፈልጦ ሰብ ከምኡ እንድሕር ኣሎ። እዚ ስኡልካ ዓቕዲ ይኮነ፣ ፈሪሱ እዩ። እቶም ደቆም ከዓ ድቓላታት እዮም ክኾኑ ማለት እዩ። ኢላ እንድሕር ደይትፈልጥ ኮይና ናይ ድንቁርና ጉዳይ እዚ ካልእ ጉዳይ እዩ። ላኪን እንዳፈለጠት እንድሕር ኣትያ፣ እዚ ኣብኡታት ኣትያ ኣላ ማለት እዩ። ወልዕያዙ ቢላህ። ከምኡ ኣይግባእን እዩ። ወልዕያዙ ቢላህ። ባረከላ ፊክ ሸኽ መሓመድ፣ እቲ ግዜ ተወዲእና ፀው ብለና ኣሎ ኮንትሮል ማለት እዩ። ጀዛከላ ኸይረን። እንሻኣላህ ዝመፅእ ዘሎ ምናልባት ሰሉስ ንራኸብ ንኸውን መጨረሻ ዘላ። ረቡዕ እዩ እቲ ዒድ። ረቡዕ፣ ሰሉስ ምናልባት ትህልወና። እንሻኣላህ ንራኸብ። ብኢዝኒላህ እንሻኣላህ። ባረከላ ፊክ። ናይ ዒድ ንዛረብ ሽዑ እንሻኣላህ። እንሻኣላህ። ጠብዓን ኣነ እዚኣ ናይ መጨረሽታ ለበዋ ክላውደሊ ንሕና ኣብ ሃገርና ብሕልፊ ንሕና ኤርትራውያን ምስቶም ጎረባብትና ምስቶም ደቂ ዓድና ክስታን ብጣዕሚ ፅቡቕ ስምምዕ እዩ ዘለና። ደሸጋግር የብልናን። እሳቶም እቲ ሃይማኖትና ኣኽቢሮም፣ ንሕና ሃይማኖቶም ኣኽቢርና፣ እቲ ጉዳዮም፣ እቲ ውሽጢ ጉዳዮም ንሕና እነኽብረሎም፣ እሳቶም የኽብሩልና። ፅቡቕ ኢና ሓሊፍናዮ፣ ኣልሓምዱሊላህ። ኣነ ብንእሽተይ ከለኹ ዝከረኒ ተኸባቢርና ኢና ንቕመጥ ነርና። ብሓንሳ ኢና ርኢኻ ኣለኻ፣ ኣብዚኣ ኣስላማይ፣ ኣብዚኣ ክስታናይ፣ ኣብዚኣ ክስታናይ፣ ኣብዚኣ ኣስላማይ፣ ተጨሪሕና ነርና። ኣብ ሓደ ካንሸሎ። ወኣስማቶም ከማን ስጋ ሕጂ ዝከረኒ። ኣደይ ምለሰት ተባህለት ዓባይ ሰበይቲ፣ ኣንታ ዓኳር እስላማይ ይብላኒ ነይረን። ንዓ መሓመድ ወደይ፣ ከምዚ ኣምጻለይ። ወዳሕራይ ኣቦታትና ኣዴኻ ኣደይ ምለሰት ኪድ ተለኣከን። ከም ኣዴኻ እየን። ከምዚ ዝኣመሰለ ተኸባቢርና ኢና ንሓልፎ ነርና። ሕጂ እዞም ኣብ መንጎ መፂኦም ዘዕገርግሩ ዘለዉ ወላ ኣይውከሉን ኣይውክሉናን እዮም። ህዝቢ እውን ኣይውክሉን። ወላ ንሕና ከማን ንዓቶም ኣይነብለን። ንሕና ከምታ ዝሓለፍናያ ከምኣ ኢና ዘለና። ሕጂ እውን ከምኡ እዩ ዘሎ። ክሳብ ሕጂ ኣለዉ ምሳና ዝነበሩ ጎረባብትና ክስታን ዝነበሩ፣ እስካብ ሕጂ ፅቡቕ ርክብ ኣለና። ይዝከረኒ ወላዲተይ ምስ ሓንቲ ጎረቤት ነራ ፀጋ ተባሃለት። ኣብ ሱዳን ተራኺበን እዚኣ ፀጋ እዚኣ ብብኽያት ናይ ናፍቆት፣ ኣንቲ ዘምዘም ሓፍተይ ኣብዚ ተራኺብና፣ ክሳብ ኣብዚ ደረጃ ኢና ነርና። ስለዚ እዞም መፂኦም ኣብ መንጎ ዘዕገሩ ዘለዉ ወላ ትርጉም የብሎም። ሸኽ መሓመድ፣ ምናልባት እዚ ናይ ምክብባር ክልቲኡ ሃይማኖት ብሰፊሑ እንሻ ኣላህ ዝመፅእ ዘሎ ሓደ ከም ፕሮግራም ክህልዎ። እንሻ ኣላህ ኣነ ፅባሕ፣ ምናልባት ፅባሕ ምስ ሓደ ሓውና ሽሻይ ተባሃለ ኣሎ ኣብቲ ሚድያ ናቱ፣ ኣብኡ ብዛዕባ ሽፍርኢኻ ናይ ሕውነት እዩ ኢልኒ፣ ብዛዕባ ናይ ረመዳን ሕቶታት ክሓተካ ደልየ ኣለኹ ኢልኒ ኣሎ። መርሓባ፣ ደሸግር የብለይን። ወፂና ንዛረብ፣ ደሸግር የብልና። እወ፣ ብፍላይ እዚ ኣብ መንጎ ከምቲ ዝዓበናዮ ወይ ከምቲ ብኤርትራ ዘሎ፣ ከምቲ ህዝቢ ኤርትራ ዝኾኖ ማለት እዩ፣ ብሓደ ከመይ ኢሉ ነብር ነይሩ፣ እዚታት ታሪክ ክግለፅ ዘለዎ፣ እቲ ሕውነት ኣብ ውሽጡ ዘሎ ብሓደ ናይ ምንባር ምክብባር ገለ እዚ ክግለፅ ስለ ዘለዎ፣ ብፍላይ ከዓ ነቲ ሕጂ ንዑ ንምብትታን ከምዚ ኣብ መንጎ ክልተ ሃይማኖታት ከምዚ ፅልኢ ንምፍጣር ዝግበር ገለ ብደገ ነዚታት እቲ ሓቅነት ክግለፅ ስለ ዘለዎ፣ ምናልባት ከም ሓደ ፕሮግራም ጌርና ዝመፅእ ዘሎ ድሕሪ ዒድ ገለ እንሻ ኣላህ። እወ፣ እቲ ኣብ ደገ ደብልሉ ድፍክርሉ ንዓና ኣይምልከተናን እዩ። ንዓና ኣይምልከተናን እዩ። ሊኣኖ ኣብ ሃገርና ንሕና ፅቡቕ ኢና፣ ብስኒት ኢና ንቕመጥ ነርና። ንሕና ሕጂ ኣብዚታት ኣብ ዕግርግር ክንኣቱ ስኒ ወላ መልክዕ ከማን የብሉን። ቀሺ እዚ ሸኽና ብክብሪ ብታእሽሙ ብእሕትራም ወተቅዲር ከምኡ ኢና ሓሊፍናዮ። ስለዚ ንሕና ኣብዚታት ደዕገርግር የብልና፣ ደሸግር የብልና፣ እዚ እዝንና ክንህቦም የብልና። ወላህ ኣልሙስተዓን፣ ረቢ የፅብቐልና። እንሻ ኣላህ። ባረከላ ፊክ ሸኽ መሓመድ። ናይ ሎሚ በዚ ወዲእና ኣለና። ክቡራት ተኸታተልቲ፣ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ።